سلام سلام ኣብ ተፈላለዩ ኩርናዓት ዓለም ዘለኹም ተኸታተልቲ መዳ ፎሬክስ ኣካዳሚ ንሎም መዓልቲ ድማ ከምቲ ልሙድ ኣዝዮም ብሉፃት ናይ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም ኣብ ናይ ዝሓለፈ ሰሙን ዝነበረ ክላስና ኣዝዮም ብሉፃት ዝኾኑ ሰትኣፕ ኣዝዩ ብሉፅ ዝኾነ ሙቭ ርኢና ኢና ከም ዝሪኦ ዘለና GBP/USD ነዚ ስትራክቸር ብሬክ እንድሕር ገይርዎ ኢልና ኣናላይዝ ጌርና ነርና as we can see ድማ ኣዝዩ ብሉፅ ዝኾነ ናይ ኤክስፓንሽን ግዜ የሕሊፉ ማለት እዩ ካልእ ኣብ ናይ በዓል ዩሮ ዩኤስዲ እንድሕር መፂና እውን ተመሳሳሊ ኣዝዩ ብሉፅ ዝኾነ ምንቅስቓስ ርኢና ኣሉ ከምኡ እውን ኣብ GBP JPY ካብ ስትራክቸር ብሬክ ኣውት ኢልና ኢና ኣናላይዝ ጌርና ነርና ኣዝዩ ኣገዳሲ ዝኾነ ሙቭ ከይዱ ማለት እዩ ከምኡ እውን ሚስተር ጎልድ ካብዚ ኤርያ እዚ ብሬክ ክገብር እሞ ኦል ደ ዌይ ንባይ ናይ ምኻድ ተኽእሎ ወይ ድማ ኢልና ኢና ኣናላይዝ ጌርና ነርና ካብ ስትራክቸር እዚ ማለት እዩ ብድሕሪኡ ከምዚ ንሪኦ ዘለና ኣዝዩ ብሉፅ ዝኾነ ነዊሕ ከምኡውን ልዕሊ 1000 ዝኸውን ፒፕ ብሓደ ግዜ ክኸይድ ክኢሉ ማለት እዩ ካልእ በዓል ቢትኮይን እንተሪእናዮም ድማ ነዚ ኣኩሚሌሽን እዚኦም ፎርም ገይሮምልና ነይሮም ድሕሪ እዚ ኣኩሚሌሽን እዚ ድማ ማርኬት ሙሉእ ብሙሉእ ብሬክ ድሕሪ ምግባር ኦል ደ ዌይ ከምዚ ንሪኦ ዘለና ከይዱ ካልእ በዓል USD ካድ ካብዚ 1.41 32 area rejection ድሕር ኢና ኢልና ኣናላይዝ ጌርና ነርና according to our analysis we can see how the market move ስለዚ ዝሓለፈ ሰሙን ኣዝዩ ብሉፅ ዝኾነ ናይ ኤክስፓንሽን ዝተረእየሉ ግዜ ማለት እዩ ሕጂ ኸ እንታይ ኢና ክንፅበ ነዚ ዝመፅእ ዘሎ ሰሙን ኣዝዮም ብሉፃት ዝኾኑ ልክዕ ከምታ ናይ ዝሓለፈ ሰሙን ማለት እዩ ሰመራይዝ ገይረ ኣዳልዮም ኣለኹ let's go let's start with DXY okay ሕጂ DXY እንድሕር ርኢናዮ ስቲል ኣብ ዝሓለፈ ክላስና ነዚ ስትራክቸር ብሬክ ክሳብ ዘይገበሮ ኢልና ኢና ነዚ 100.4 ዘሎ ኤርያ ወይ ነዚ ብሬክ ክሳብ ዘይገበረ ሪቨርስ ክንፅበ ኢና ተባሂልና ነርና ማለት እዩ we can see ድማ ቢዩቲፉል ሪቨርስ ርኢና ኣሉ ነርና ሕጂ ኸ እንታይ ኢና ክንፅበ ፅባሕ እንድሕር ኢልና ድማ ፕራይስ 99.4 ብልፅቲ ዝኾነት ኤርያ ኦፍ ቫልዩ ቢልድ ጌራትልና ኣላ እንደገና ድማ bullish confirmation candles form ገይረልና ኣሎ ማለት እዩ ስለዚ 99.4 ሪትሬስ ገብር ማርኬት ቀስ እናበለ ክሳብ 99.8 ከምኡውን ካብኡ ንላዕሊ ናይ ባይ ናይ ምቕፃል ተኽእሎ ክህልወና እዩ ማለት እዩ ተዘይ ኮይኑ ግን DXY 99.4 እንድሕር ብሬክ ገይሩ ናይዚኣ ስትራክቸር እዚኣ ማለት እዩ ናይዚ ብሬክ እንድሕር ገይርልና ኦል ደ ዌይ ናብ 98 ናይ ምውራድ ክህልዎ እዩ ማለት እዩ ስለዚ DXY እንድሕር ከምዚ ከይድ ኮይኑ GBP/USD and Euro USD ድማ ኦፖዚት ናቱ ወይ ድማ ኔጋቲቭ ኮሪሌትድ ኣሰትስ ስለ ዝኾኑ ብከምዚ ክንሪኦም ኢና ማለት እዩ GBP/USD 1.3253 እዚኣ ስትራክቸር እዚኣ ብሬክ ከይረኣና ብዝኾነ መንገዲ ባይ ፖዚሽን ከይነኣቱ ናይዚኣ ስትራክቸር እዚኣ ብሬክ ኣውት ድማ ኢሚድየትሊ ፕራይስ ሓደ ናይ ቡሊሽ ሙቭ ክጅምር እዩ ማለት እዩ ኦል ደ ዌይ ድማ ባይ ፖዚሽን ክንከይድ ኢና ማለት እዩ በንፃሩ 1.3253 እዚኣ ማርኬት እዚኣ በዛ ሪጀክት ጌራታ ዘላ ቢሪሽ ኮንፈርሜሽን ካንድል ኣዚቲዝ እንድሕር ፎርም ጌራትና ኦል ደ ዌይ ፕራይስ ቀስ ብቐስ ስሎውሊ ናብ 1.3043 ናብዚኣ ናይ ምውራድ ዕድላት ኣሎ ማለት እዩ እታ ዝዓበየ ሴል ናይ GBP/USD ሕጂ 1.3211 ካብዚኣ እያ ትጅምር ማለት እዩ እዚኣ ኣግረሲቭ ኢንትሪ ክንኣቱ ንኽእል ኢና ድሕሪ ቢሪሽ ፎርሜሽን ማለት እዩ ተዘይ ኮይኑ ግን 1.3211 ኦል ደ ዌይ ሴል ፖዚሽን to the downside ክንርኢ ንኽእል ኢና ቀፂልና ንሪኦ ኣሰት ድማ ዩሮ USD ድማ ብተመሳሳሊ ኣዝዩ ብሉፅ ዝኾነ ናይ ዳውን ትረንድ ሪስፔክት ገይርልና ኣሎ ከም ዝሪኦ ዘለና ናብ 1.1609 ማለት እዩ ስለዚ ብዛ ዘላታ ድማ 1.1609 ብሬክ ከይረኣና ብዝኾነ መንገዲ ባይ ከይነኣቱ 1.1609 ብሬክ ኣውት ፕራይስ ሪትሬስ ገብሪ ኦል ደ ዌይ ድማ ባይ ናይ ምኻድ ተኽእሎ ክህልዎ እዩ ብካልእ መንገዲ ድማ በዚኣ ሕጂ ቢሪሽ ኮንፈርሜሽን ካንድል ፎርም ጌራትና ዘላ ናይዚኣ ኤርያ እዚኣ ሪጀክሽን ድሕር ሂባትና ድማ ቀስ ብቐስ ማርኬት ኢት ዊል ድሮፕ ቱ 1.1509 ናብዚኣ ናይ ምውራድ ተኽእሎ ክህልዋ እዩ ማለት እዩ እዚኣ እውን ሓንቲ ካብተን ዝበለፃ ትሬድ ናይ ኔክስት ዊክ ቀፂልና ንሪኦ ድማ ጂጄይ ኣዝዩ ቡሉሽ ትረንድ ማርኬት ሙሉእ ብሙሉእ ሪስፔክት ገይረልና ኣሎ ስለዚ 206.5 እዚኣ ስትራክቸር እዚኣ ብሬክ እንድሕር ኢና ሾርት ፖዚሽን ክንኣቱ ንኽእል ኢና ማለት እዩ
نازيا ستراكشر زي بريك اوت نزيا بريك يجبر دما برايس بزلوا كلتا 207 نت بحدا نز ستراكشرز نحر بريك جيرو باي بوزيشن كنحزنا غرينا all the way still continuation to the up trend مالتي لزياون حنتي بلست سيت اب ناي نيكست ويك قصينا نريا دما USDGPY USDGPY دما بلوس accumulate formation جيراتنا لا ስለዚ እንታይ ክንፅበና 156.48 ናይዚያ ስትራክቸር እዚኣ ብሬክ ኣውት ማለት እዩ all the way ፕራይስና ናብ 158 ናይ ምድያብ ተኽእሎ ክህልዎ እዩ በንፃሩ ድማ 155.7 እዚኣ ስትራክቸር እዚኣ ብሬክ እንተገይራትና ድማ all the way ናብ 153 ናብዚኣ ናይ ምውራድ ተኽእሎ ክትህልወና እያ ማለት እዩ ስለዚ እዚኣ እውን ብኩሉ ሳይድ سوري بكل سايد الرت كنقبر لنا خلينا ازيا بلستي ستابع زلاتنا مالتي قلنا نريو جولد ازيو بلوس زخونه سمون زحلفه اساتي مالتي كونغراجوليشن توم زحاسكمو اوفرول ندحريني ادما ماركت دارغا ناب 1500 بيب زخون ناب 1600 بيب زاكليو كيدو مالتي within the week لذا أزيو عبد زخانة موفمنت ويدمع عبي زخانة expansion سلامنتاين تيلنا دما كرميو بلوس زخانة ناي accumulate phase كحلف سلت صح جدما 4 3 نزيا بريك كير آخا زخانة من قدي بايز بحر كيتات 4 3 بريك اوت 4 3 بريك اوت برايس all the way نزيا بريك اوت مالتي ناب 4 3 نابزيا كتمسيا ግን እዚ ሕጂ not really ዝኾነ fundamental drive ክገብሮ ዝኽእል እንተዘይመፅኡ እምበር ማርኬት ድሕሪ ናይ 1500 ፒፕ ምንቅስቓስ ኣብ accumulation ናይ ምእታው ተኽእሎ ዝለዓለ opportunity ክህልዎ ይኽእል እዩ በንፃሩ ድማ ፕራይስ ነዚያ ንእሽተይ ጋፕ ዘላ እዚኣ ኣዝያ ንእሽተይ ናብ 42 ኤርያ ማለት እዩ ነዚያ mitigate مس قبرنا فيلم مس قبرنا بيريش confirmation كان رغبنا دما stop loss above جيرنا sell position كرينا price نبر بعن حدا عسرة نمورات تقوله كله هاي مالتي لذي نبز قد التغد عرف خاطر حزنع هم جاكيركا مارك قبرة 4 كلتن بريك كيرا أنا بزخونا من قدي باي كينا أتو نصار دما هم جاكيرنا نشورت position كريانا خلينا كسلنا نب بيتكوين كلمتي بيتكوين أزيا بلست زغونة accumulation فورم تقبرالا تيسعان حدن نتبخلته نازيا structure زيا break out نحر رقيبكم right now جون almost break تقبر تقرب على مالتي almost target 3 hours تريفنا له candle closure after this break out price retest تقبري all the way ما by position كنترينا زغونة من قدي بيتكوين تيسعان حدن نتبخلته break كيرا أخاتا ودي sales بحال كيتا نازيا break غير أنا بزخونة من قد سيل كين أتو نايزيا بريك أوت ندحر بسيجن برايس ناب 9 ناب 8 كلتا ناي مراد تقوله ورد تقوله لو أنا منتاي نزميتي جيت نمكبار كاب الشعوب باي بوزيشن كتليا مالت تزي كوين قد 9 حدا نت بخلته بريك اند ريتيست مس قبرتنا all the way تارجتنا ناب 100 نقبر نقلينا مالت واي 100 نتلنا دما أب ذكر رئي نقلينا أزي بلوز زخونة ناي سابلاي كرياس على الناس لازم برايس سبب زناي موسى تقوله كهلو عيوان حافشو توم بحدا زغننا وينز فيديو مسانا زي اللهم نت فيديو تخاطت لكم بروفيز قبركم دما كونغراجيليشن اجدما نزيان مارك غيركم تصبيون نايس ناي تريدين opportunity كهلو اني مالتي بخالي فيديو بخالي تحسوا حساب زملسكم سسنايو روح مالتي